10 ክፍሊ ምስ ወዳእኹ ነጥበይ መጸለይ ወዲ 18 ዓመት ምስ ኮንኩ ናብ ወታደራዊ ህይወት ተጸምብርኩ። ኣፍታ ዝተመደብኩላ ኣሓዱ መብዛሕትኦም ዓበይቲ ስለ ዝነበሩ ዕያል ዝብል ሳጓ ውፅለይ። ወታደራዊ ህይወት ብፈተና ዘይትስኮን ነፍስኻ ክሳብ ንመስዋዕቲ ትዳልወሉ ዓውዲ እዩ። ኣብ ዓውደ ውግኣት ተሳተፍኩ። በብግዚኡ ዝመፁ ፈተናታት ስልጠናታት ኣጠናኸርኩ። ላዕልን ታሕትን ሙቐት፣ ቁሪ፣ ጥሜትን ጻምእን ከምኡውን መቑሰልትን ሓደጋን ዕለታዊ ህይወት ናይ ሓደ ወታደር እዮም። ዕያልነት ዘመን እናብቀዐ ናብ መሪሕነት ሓላፍነት በቃዕኹ። ምድበይ ኣብ ሓንቲ ውቅብቲ ከተማ እዩ ነይሩ። እታ ውዕውዕቲ ከተማ ምስ ብዙሕ ደቂ ኣንስትዮ ተላለፉ። ኣዋልድ ብጣዕሚ ይስፈቱ። በብግዚኡ እንዳቀያየርኩ ጊዜያዊ ህይወት ኣሕለፍኩ። ብኸምዚ ልማደይ ድማ ሓንቲ ጓል ሂዋን ተላለኹ። ወለዳ ኣብቲ ከተማ ሆቴል ነይርዎ። መልክዓ ኣዝያ ውቅብቲ እያ። ብ5 ዓመት እያ ተዓብየኒ። ምስቲ ጓል ርኹባት ስድራ ምዃና ንእስቲ እያ ትመስል። ጓል ንምሕታት ስኩፍ ኣይነበርኩም። ቀሪበ ንኽላለያ ግዜ ወሰደለይ። ናፍቲ ሆቴል እንትኸይድ ምሳይ ኮፍ ኢላ እያ ተፃወተኒ። ንፍቕሪ ምስ ሓተትኩዋ ግና ፍቓደኛ ኣይነበረትን። ምክንያቱ ምስ ብዙሓት ኣዋልድ ከም ዝቐርብ ትፈልጥ ስለ ዝነበረት እዩ። ካብተን ቅድሚኡ ፍቕሪ ዝቐርበን ዝነበርኩ ኣዋልድ ምስኣ ፍቕሪ ሒዙን እዩ። ኣብ ፍቕሪ ምስኣ ዝጸንዕ ኣይመሰላን ነይሩ። ነገር ወታደር ክሳብ ትረኽበኒ እዩ። ጽባሕ ድማ በዚ ጌርካ ገዲፍካ ንትኸይድ ብምባሉ ወታደር ንጊዜያዊ እምበር ንሓዳር ንናብራ ክኸውን ከም ዘይኽእል ብተደጋጋሚ ትዛረበኒ። ሕልኽ ሒዙኒ ዕለታዊ ክረኽባን ሕራይ ክትብለኒ ብዙሕ ክእምና ፈተንኩ። ንሳ እውን ከይገድፋ ስለ ዝሰግአት እምበር ፍቕሪ ነይርዋ እዩ። ግና ሓደ ዘሕዝን ዛንታ ተካፍለኒ። ንምንታይ ክሳብ ትዕድመ ሓዳር ከም ዘይገበረት ሓተትኩዋ። ዝነገረት ንዛንታ ልብኻ ይሰብር ነበረ። ድንግልናኣ ብሓወቦኣ ከም ዝተወሰደን ንሰብ ከይትዛረብ እናፈረሐት ንዓመታት ርክብ ክፍጽመላ ከም ዝጸንሐን እቲ ምስጢር ኣውፅያ ንስድራኣ ከይትዛረብ ድማ ኣብቲ ከባቢ ዝኽበር ምዃኑ ንዓይ ዝኣምነኒ ኣይረክብን ብዝብል ንዓመታት ስቂላ ሓዘብኩ። ሓደ እዋን ግና ነደይ ተዛረብኩዋ። በዚ ዝተለዓለ ድማ ጽልኢ ተፈጠረ። እዚ ምሽጥር ብዙሕ ሰብ ስለ ዝሰምዖ ሓወቦኣ ዝዓመፃ እንዳተባሓልኩ ንሓዳር ዝበህገኒ ኣይረኸብኩን። መብዛሕትኦም ኣወዳት ንጊዜያዊ ስምዒቶም እዮም ዝቐርቡኒ። ብኸምዚ ድማ ዕድመይ ደፊአዮ ኣናእሽተን ኣሕዋተይ እንትምርዐዋ ኣነ ግና ብሰንኪ ሓወቦይ ንቡረይ ፈተንኩ ብምባል እቲ ዝሓለፈ ህይወታ ኣዘንትወትለይ። ምስቲ ዘፍቅራ ምንባረይ ብዝሓለፈቶ ህይወት ሓዘንኩ። ኣፍቃሪተይ ከም ዓይነት ፈተና ዘሕለፈተይ ትመስልን። ኣብ ከይዲ ሕቶ ፍቅረይ ተቐበለት። ናይ ፍቕሪ ፀዋታ ጀመርና። ፍቕሪ 1 ዓመት ምስ ፀናሕና ግና እቲ ትሰግኦ ዝነበረ ፈተና መፀ። ሓንደበት ናብ ወታደራዊ ልኡኽ ካብቲ ቦታ ተላዒለ ኸድኩ። ወታደራዊ ግዴታ ስለ ዝኾነ ብዘይ ዋዕል ሕደር ነፍቃሪተይ ብዝግባእ ከይተሰናበትኩዋ ካብቲ ቦታ ተላዓልኩ። ልበይ ግና ምስኣይ ነይሩ። ሓንቲ ቃል ተኣታቲና ግና ተፈላለና። ካብ ልኡኽ ምስ ተመለስኩ ሓዳር ክገብረላን ንሳ እውን ክጽበየንን እዩ። ኣብቲ ዝኸድክዎ ልኡኽ ውግእ ኣብ እግረይ ከቢድ መጉዳእቲ በፅሐኒ። ስለ ዘይንቀሳቐሰኒ ዝነበረ ንዓመታት ኣብ ሕክምና ፀናሕኩ። ካብ ዓራት ናብ ምርኩስ ተሰጋገርኩ። ድሕሪ ዓመታት ዝተወሰነ ምንቅስቃስ ምስ ከኣልኩ ናፍቲ ኣፍቃሪተይ ዝነበረትሉ ከተማ ኸድኩ። ይኹን እምበር ኣፍቃሪተይ ክረኽባ ኣይከኣልኩን። ኣብቲ ሆቴል ሰብ ምስ ሓተትኩ ግና ኣፍቃሪተይ ካብ ሓደ ወታደር ስለ ዝጠነሰት ወለዳ ድማ ካብ ገዛ ከም ዝሰጎግዋ ብድሕሪኡ ኣብቲ ከተማ ተራእያ ኣይትፈልጥን ይብሉኒ። ተመሊሰ ኣዲስ ኣበባ ኸድኩ። ምስ ኣፍቃሪተይ ተመሊሰ ሓዳር መስሪተ ቆልዑ ወሊደ ክነብር ዝብል ሓሳብ ከይተሳኽዐ ተረፈ። ኣብ ኣዲስ ኣበባ ንዓመታት ተቐመጥኩ። ምስቲ ዝነበረኒ መጉዳእትን ግልጋሎትን ኣብ ቢሮ ኣተኹ። ሓላፍነት እውን ኮነሬል ማዕርግ በጻሕኩ። ዕድመ ንእስነተይ ኣብ ውትድርና የሕሊፈዮ። ሓዳር ውላደይ ነበረኒ። ኣብ ሓደ ካፍቴርያ ኮፍ ኢለ ብዝሓለፍክዎ ህይወት እንትሓስብ ተመሲጠየ ነይረ። ሓንቲ ብዕድሚኣ 20 ዓመት እትኸውን ጓል ሂዋን መሳሰይት ሰዓታ ስለ ዝኣኸለ ሒሳብ ክኸፍላ ተሓተኒ። ኣብ ሓሳብ ከም ዝነበርኩ ቁሩብ ዕለልና ከም ዕድሚኣ ኣይኮነትን። ኣተሓሳስባኣ ብጣዕሚ ዘደንቕ እዩ። ነብሰይ
بتذكروتات كحاسيا كم زي باللي تمعدني بخمسة تقراربنا مسمع حستي نافت كافتيريا يخيد نبركو أتحقورسو إنا تقراربنا بزعوا حلوفنا نعلم أدمي أبو تدرنا 5 حلف قوة كساب شو أفت الصراح كم زلخوني نقرأ وتدر مخاني ما نمري وخفلت أن 5 خلل تملس لي ولاد كم زي ولادكم حدار كم زي قبركم الكافر قوة بزعوا سدر عن كفلت حتت قوة أدياء أبدي ساوا إنا سرحت كم زعبيتان قد ما حد عمد حميمة 5 موتتن تنكرني أبو أغنى بهوت كم زلون أدي ساوا أبزركب حدا قدام كم زنبرن تنكرني أتسرح كم زي تفتون بزوحات ودات كم زشكروان كالي إسرح كسابت تركبيا أتياتو بناي صحافيت مويا ياسلتينا أفت ختما حدا بقروا زفلطو تكال بمخاد الزرارب كلها سرح مسرخب كلها دما نجريا نساقنا مسقاتو حقوس تقونت سرح سلزرخب كلها كالي نجر كي حتى قال تأتوني أنا هو وشتأي كم وشتأي أنا نأخي كمت أنقوال حوان دقاك حقزك حسيبا بأ سحتك يكون زشقرك نجري لاني بلا بزي تردادينا كتكوت أرد ما قبركو سقاتا زيجير الكيا إلى نركب كي حتى ينيرو دحرمو تدعا بينايات نبر أبصر حانف اعتياز نبرت نستقورسو بمنبارا دفيرا نفقرو ركبك حتى يكالكم وشتأي كنا كتفليني نايكالي كتخوني فقد اللين أعرقتي فغر 5 حزاني كنا دما كزاروا 5 تسكف قوي نقروا نابقى زي بمنزع دما نمنتاي قلزي زي تزارباني ناتي سمعيد كي ترداخا نمنتاي سقطا مريز كابي موالتو قساني انتاي كمتبلاني ترداخو نيرا أبقبزو حيوت هلاني اتبلو سمو خوانين نساوم بخيدي ناب حيوتا 5 أطفو تنقراني فقرة تزعمدنا حدار مسريتنا كلتو قول أوليدنا أتي سأنكو فقري كاب آرخي بيو عمتات حالفو دكناول فقر عبيو أدمي إنا دفع أخون تمتزأ أب إقري زنبرا مقداتي الناس أنا عمتزأ أبز ساعات طورتا وطئي نيرا أب حلم ليتوون حتف تفكبلن صبغ منفس كهلو نيك علن سبيتيون مستي أب حلوف مسدم زتجمال قوك خوني خليو بمال تقبل كحتزب كم زلن يتمعدني نفتي أب قدامي نبري زبالة النبوة حزات النب مخاد عرخبتني أبوا بعد ما زدفأ أب أفموت زركب شماغ اللي ينيرو يخون مبر أنا أفتزبل انت حتزب أفت قدام مسؤول بزنبرو من أسي تحتزب تجيرو كحتزب جيرو نيو قالوا صبغ حدار مركبان مولادان تحقوسا كساب زدحن كحتزب صنحو أمونقو قنا حدا مشترك فلاني أتاسبيتي قالوا 5 كوناتيو اتمشترك سمع تحنطخو انت نساقنا أبويات لك كمي مسخا أي كونتن تبللخا إلي حدو بزانتا ناب دحريت ملسني عديا نا أمست أنست ولدا خبزي فلت أنيس كيلو كم سوقوقو وينكرني أبوا أنا زي كونكوس حدو تادر تنستن حلوت قريفوا نابوغ مسعاتو أي تملسني بلاني أتساب أي زوغ أن تاريك مس نفسي تمساسلني أو حسابت واحد أن حلوه وقعو قد زلا عديا سما قيرا أديس هوا 5 مزات أديس هوا 5 مزات قنا كتولد قريبا سلازنبرت سرح زقوز غير خبتن أفتقوان إنا تزاوركو مولولي قزايا الشيء زنبركو كزاورو إلى أو حدا بيتا كريستيان كوف مسبركو قنا مزبر خبوا أبطاي كوينا تنبع مسر أخوا وشتأيك على قريبا انتاي كم زقات أمحي حتى نساقنا نفتاري أطرح كتنقرو يازداليت ترئيتكي أبطبق نابرا سنبركي أخت مسلي مسابعي كدي ختبعيسكي تقلي مكديو إلي حتى نساقنا سبعي ما نحاقر قداي كوينوو كملا سيئلو نمسكدا أوار حبطيرو أفت ساعات كحق زاوسانكو كولد زيك إلسلز نبركو فتار تعقستيريو ولاد انتحابني له نفتا تخاريز نبرا لاقا زي بمخاد مساي منبار جمرت كفتاش عمال تجميرنا خاء سب حدا كوينا انت نبر أمونغو ولدت أتاقولعا بسمايات صوا أنا ولاد كركب بزوح فتينا أي تساخ اللين قناد ما أتا فتاري كعبياز فقد اللي ولاد اندعبخو كسابز الشمقل زنحو
ክወልደላ ድሌት ነይሩኒ ግና ፈጣሪ ብውላድ ስለ ዝቐፅዓኒ ክወልደ ይከኣልኩን ኢሎም እታ ሰበይተይን ኣዶ ክልተ ደቀይን ኢለ ንዓመታት ምሳይ ሓዳር ዝገበርኩላ ጓሊ ምዃና ፈለጥኩ። ኣብዚ መንጎ እቲ ሰብኣይ ዲኣ ዝነገረኒ ዛንታ ልክዕ እንተደኣ ኮይኑ እምበኣር እቲ ወታደር ዝበልካዮ ኣነየ እንታይ ምግባር ይሕሸኒ ብሟል ብፅኑዕ ሕማም ተታሒዘኒ ሓለኹ ሓዘንን ብኽያትን ወስኽ ኩሉ ሓይለይ ምቁፅፃር ዓብኒ ሞት መረፅኩ። ምስ ጓለይ ሓዳር ምግባሪ ዝበኣሰ ሓዘንኩ ዝብሎን ዝገብሮን ጠፍአኒ። ሰብኣይ ዲኣ ንጓለይ ዝኸፈልዎ መስዋዕቲ ረሲን እዩ። ኣብቲ ገዳም ኣገልጋሊ እዩ። ሓደ ዓብይ ፈላሲ ሒዙ ብምምፃእ ዝነገርክዎ ክንሳሕ ገበረ። ኩሉ እቲ ዝሓለፍክዎ ሂወት ብግልፂ ነገርክዎ። ሓደ ምኽሪ ድማ ኣማኸሩኒ። ዝኾነ ኮይኑ እዩ ተመሊሰ ግና ናፍቲ ሓዳር ዝገበርኩላ ጓለይ ከይከይድ ገዘቱኒ። ኣነ እውን ነብሰይ ፀላእኽዋ። ካብ ጓለይ ምውላደይን እቲ ዝተረፈ ዕድመይ ኣብቲ ገዳም ከገልግል ወሰንኩ። ደቀይ ሓዳረይ ገዲፈ ናይ ሃይማኖት ሰብ ኮንኩ። እቲ ሒዙኒ ዝነበረ ሕማም ቀስ ብቀስ ገደፈኒ። እታ ባዕልቲ ሓዳረይ ዝኾነት ጓለይ ግና ናፍቲ ፀበል ዘሕፀበሉ መፅያ ተሓተኒ። ናብ ገዳም ከም ዝኣተኹን ዓለ መፅልኡኒ ከም ዝመነንኩን ነገርክዋ። ግና ናይ መወዳእታ ክሰናበታ ግድን ስለ ዝነበረ ተመሊሳ ደቀይ ሒዛ መፀት። ኣነ እውን እቶም ዝፈቶም ደቀይ ኣዴኹም ጓለያ እንተዝብሎም እንታይ ምበሉ ኣመና ሕሰበኒ። እታ ንዓመታት ኣሚነይ ባዕልቲ ሓዳረይ ኮይና ክልተ ቆልዑ ዝወለደት ሰበይተይከ ጓለየ እንተዝብላ እንታይ ዓይነት ድንጋፀ መፈጠረላ። ስለዚ ንዝኩሉ መፍትሒ ጓለይን ደቀይን ዝተሓበአ ዛንታ ብሕቡእ ይኹን ኢለ ኩሉ ኣብ ልበይ ሰቲረ ዕድመይ እውን ስለ ዘይነኣስኩ እታ ዝተረፈት ዕድመይ ንፈጣሪ ክፅልየላ ወሰንኩ። ክንደይ ሰብ ሓዳር ኣወዳት ንሓዳሮም ከይብትኑ ኩሉ ብዙሕ ፀገማት ተፃዊሮም እንትነግሩ ኣነ ድማ ደቀይን በዓልቲ ሓዳረይን ዝኾነት ውላደይ ገዲፈ ገዳም ኣተኹ።